ሰላም ሰላም፣ ኣብ ውሽጢ ዓድና ኣብ መላእ ዓለም እትርከቡ ተጋሩ፣ እንኳዕ ንበዓል ኣሸንዳ ብሰላም ኣብፀሐኩም እንዳበልና፣ ብዚ ምድላው ድማ ጸዳል ኢንተርቴይመንት ኣዘጋጅልኩም ዘሎ ደቂ ኣንስትዮ ተቖኒነን፣ ተኳሒለን፣ ቆጽሊ ኣሸንዳ ገይረን፣ ኣሎ ዝተባህለ መጋየፅታት ገይረን ዘውዕሎ እንትኸውን፣ በዚ ኣቢልና ድማ ሎሚ እነቕርበልኩም ወለዲ ብዛዕባ ደቂ ኣሸንዳ እንታይ ይብሉ ወይ ድማ እንታይ ይብላ ክንሓተልኩም ኢና። ምሳና ጽንሑ። ክናገር ኣይኽእልን። መጀመርያ እንኳዕ ኣብፀሐኒ በዓል ኣሸንዳ። ሽምክን ኣፋልጣ። ሽመይ ትሕሽ ገብረ ማርያም ይበሃል። ኣብ ድሮ በዓል ኣሸንዳ 2015 ኢና እሞ ንርከብ፣ እንታይ ይመስል? ጽቡቕ፣ ካብቲ ዝሓለፈ ዕጽወ ክባይ ሎሚ ይሕሸና። ቁሩብ ናይ ኣፍ ደገ ንፋስ ረኺብና ኣለና። ሕዚ ግን ከምኡ ኢሉ ሙሉእ ብርሃን፣ ሙሉእ ደስታ ክኾን፣ ኩሎም እቶም ኣሕዋትና ፈቐዶ ዱር ገደል እዩ ዘለዉ ንዓዶም ተመሊሶም፣ እቶም ኣሕዋትና ተፈናቐል ኣብ ዳስ ዝርከቡ ከዓ ንዓዶም ተመሊሶም ሙሉእ ብርሃን ክገብረልና ንምነ። ዝሓለፈ ዓመት በዓል ኣሸንዳ ብኸመይ የስታውስኦ? ዋይ፣ ብኸመይማ ብዕጽወ ክባይ እዩ እምበር እንታይ እሞ ነይሩ? ኣብ ሓዘን ነይርና፣ ኣብ ጥሜት ነይርና። ሕዚ ግን ቁሩብ ናይ ኣፍ ደገ ኣፋፍኖት ስለ ዝረኸብና፣ ኩልና ረኺብና ኣይኮናን። እቲ ዝበዝሕ ኣብ ዕጽወ ክባይ እዩ ዘሎ፣ ኣብ ስደት እዩ ዘሎ፣ ገዝኡ ገዲፉ ኣብ ጥሜት እዩ ዘሎ። ግን ቁሩብ ኣብዛ ከባቢና ዘለና፣ ኣብዛ መቐለ ቁሩብ እንተፊስና ኣለና ንብል እና ዝሓሸ እዩ ኢለ የቕምጦ። እተን ደቂ ኣሸንዳ ቆናጁ እየን ዝበሃላ እሞ ብኸመይ ትገልፀን? ቆናጁማ ያው ከመይ ገይሩ ቆናጁ ዝኾና መሲልኪ፣ ይኳሓላ፣ ይቑነና፣ ዝፀበቐ ጥልፊ ይኽደና። ብኸምዚ ቆልዓ ኣሸንዳ ርኢኻ ኣይትሕፀ ይበሃል ነይሩ ቀደም። ስለዚ ቆናጁ እየን ቆልዓ ኣሸንዳ ንዓኽን ይመስላ። ኣነኢልና ከምቲ ዝበልኦ ቆልዓ ኣሸንዳ ርኢኻ ኣይትተሓፀ ይበሃል እሞ ንምንታይ? ንምንታይ ዶ? እታ ሕማቕ እውን ፅብቕቲ እያ ሰዓት እሱ። እታ ፅብቕቲ ፅብቕቲ እያ። እታ ሕማቕ እውን ፅብቕቲ እያ ሰዓት እሱ። መጋየፂ ስለ ትገብር ፅብቕቲ። በዓልቲ ጨጉሪ ተኾይና፣ ጨጉሪ ዘይብላ ተኾይና እውን ጨጉሪ ወሲኻ ከምቲ ንሪኦ ዘለና ማለት እዩ። በዓል ሰዓት እዩ፣ ምንም ክግበር ኣይከኣል እዩ። ብኸምኡ እዩ። ኣሸንዳ ናይ ደናግል እዩ፣ ድንግል ብቻ እያ ኣሸንዳ ትወፅእ ይበሃል እሞ ሓቂ ድዩ? ኣይ፣ ኣይኮነን። ኣነ ካብ ዝፈልጦ ማለት እዩ። ኣነ ካብ ዝፈልጦ ቀደሞ ናይ ድንግል እዩ፣ ደናግል እየን ዝብልኦ ዝወፅኦ ነይረን ይበሃል። ብዙሕ እዚ ኣነ ዝሪኦ ዘለኹ ግን ያው ዝወለዳ ዝኸበዳ ሰብ ሓዳር ስለ ዝወፅኦ ኣነ ኣብኡ ኢለ የቕምጦ። ብቲ ናይ ቀደም ባህሊ ግን ናይ ቆልዑ ኣሸንዳ ናይ ደናግል እዩ ተባሂሉ ዝፅዋዕ ነይሩ። ብቲ ሕዚ ንሪኦ ዘለና ግን ኩላ እያ ትወፅእ ዘላ መስለኒ። እሺ፣ የቐንየልና። ኢትዮጵያ ቴሌቪዥን። ትግሬ እንዴት አየሽ? መሰረት፣ አንቺ የሊያ፣ ሊያ ደግሞ ያንቺ ታስተካክል። መሰረት ደግሞ የሷ። አንቺ ደግሞ የሷን። ናይ ኣስተኻኽላ። ሰላም፣ ማን ልበል ስምሽን? ሊያ ጣመ። አንቺስ? መሰረት ብርሃን። አደረሳችሁ ለአሸንድዬ። እንኳን አብሮ ደረሰን። አንቺም እንኳን አደረሰሽ። እንኳን አብሮ ደረሰኝ። እንዴት እያያችሁት ነው? ደስ ይላል። ደስ ይላል። አንቺስ? በጣም ደስ ይላል። ምን ልታደርጉ ነው የመጣችሁት? የአሸንዳ እቃዎችና ጌጣጌጦች ለመግዛት። ናይ ኢላማዮ። እዚህ ከመጣሽ ስንት ሆነሽ? እኔ አሁን 3 ቀን ሆኖኛል። እንዴት አየሽው አሸንዳ? በጣም ደስ ይላል። ሰዎቹም ብዙ ናቸው፣ እየተረባረቡ ነው። ደስ ይላል። ጸጉርሽንስ ያምራል? አዎ። በጣም ያምራል። አዎ። ወደድሽው? አዎ። ጸጉርሽን ማን ሰራሽ? ሲስተሬ። እህትሽ? አዎ። በጣም ደስ ይላል። እናመሰግናለን። ስየ በላኒ ስየ፣ ንእሽተን ኩሕሊ በነና፣ ያወይ ስየ፣ የጥዕመና ዶ ሸንዳና፣ ያወይ ስየ፣ ስየ ኣነን ብለይ ክጫወት እየ፣ ስየ ኣነን ብለይ ክጻወት እየ፣ ሳዕሪ መለይ መለይ ክጫወት እየ ብለይ ክጫወት፣ ሳዕሪ መለይ መለይ ክፃወት እየ እምብለይ ክፃወት። ሳዕሪ ጉና ጉና ንጫወት ኢና ገና ንጫወት። ሳዕሪ ጉና ጉና ንፃወት ኢና ገና ንፃወት። ኣሸንዳ ኣሸንዳ ኣሸንዳዊ ኣሸንዳ ክጫወት እየ ኣሸንዳ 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 ክጫወት እየ ኣሸንዳ የቆልዓይ ድየ ኣሸንዳ ኣሸንዳ ኣሸንዳ። የቐንየልና። እናመሰግናለን። ኣሸንዳ ብሰላም ኣብፀሐኪ። ኣሜን። እንኳዕ ሓቢሩ ኣብፀሐና። ንዓኽን እውን እንኳዕ ሓቢሩ ኣብፀሐና ክብል ይደሊ። ሽምኪ ተላልዩ። እሺ፣ መምህር ግንበወርቅ ሙሉነህ ይበሃል። ያው በዓልቲ ሞያ ሙዚቃ እየ። ኣብ ድሮ በዓል ኣሸንዳ 2015 ኢና ዘለና እሞ እንታይ ይመስል? ያው ና 2015 ኣሸንዳ ያው ፅቡቕ ይመስል። ካብቲ ዝሓለፈ ዓመት ክንሪኦ ተለና ኣብዚ ሰዓት ዝሐሸ ድባብ ሒዙ መፂኡ ኣሎ። ዋላ እኳ ከምቲ ቅድሚ ሕዚ ይኹን፣ ካብቲ ዝሓለፈ ዓመት ግን ናሎም ዘበን ይሕሽ። ዝሓለፈ ዓመት ኣሸንዳ ብኸመይ የስታውስዎ? ኣነ ለስታውሶ ሃም ኣነ ማለት እዩ፣ እንታይ እሞ በዓል ክበሃል ኮይኑ፣ ኣጋጣሚ ኮይኑ ኣነ መሓዛይ ዝሕለፍናዮ ሚሊተሪ ተኸዲንና ካብ በረኻ መፂናስ ኣብ ሚድያ ከምዚ ኢንተርቪው ያው ኣፍሮ ኮይኑ ፀጉርና፣ ናይ ገድሊ ክዳን ጌርና ምናምን ኣሕሊፍናዮ። ምንም በዓል ኣሸንዳስ ዝሕለፍናዮ ነገርስ የለን። ኣሸንዳ ቆናጁ እየን ዝበሃላ እሞ ብኸመይ ትገልፅየን? ቆናጁ እንዲና፣ ቆናጁ እንዲኸን ደቂ ኣሸንዳ፣ ያው ኣብዛ ኣሸንዳ ኣብ ዓመት ሓንቲ ግዜ ትበዓል እንድያ እታ ኣሸንዳ። ኣብታ ሰዓት እሳ ለለካ ክዳን ተኸዲንካ፣ ለለካ ጌጣጌጥ ጌርካ፣ ጨጉርኻ ተቆኒንካ፣ ፀቢቕካ፣ ማዕሪግካ፣ ልዚ በዓል ክተብዕል ስለ ትመፅእ፣ ኩሉ ግዜ ቆንጆ ኮይንካ ኢኻ ትወፅእ። እና ብኡ እዩ ለለ ተጋሩ ቆናጁ ኢኽን፣ ቆናጁ ኢና። ቆልዓ ኣሸንዳ ርኢኻ ኣይትተሓፀ ይበሃል እሞ ንምንታይ እዩ? ያው እቲ ምክንያት እዩ። ኩሉ ግዜ ክንወፅእ ተለና ዘናኒጥና፣ ፀቢቕና፣ ካብ ገዛ ወፂኣ ለይትፈልጥ ዋላ ተቆኒና፣ ተሓኒና፣ ፅቡቕ ተኸዲና፣ ማዕሪጋ እያ ትወፅእ። እና ብኡ ክኾን ይኽእል እየ ልብል። ቆንጆ ጓል ኣሸንዳ እንታይ ኸ ትመስል? እንታይ ኸ ክተማልእ ኣለዋ ኢልኪ ትሓስቢ? ያው ልዕሊ ኩሉ ባህላ ሓልያ ማለት እዩ። እቲ ዝነበረ ዝፀንሐና ወለድና ባህሊ ኣከዳድና፣ እዚ ና ሎሚ ዘበን እንተይኮነስ፣ እቲ ና ቀደም ማለት እዩ። ቀደም እነታትና ወይ ቅድሚኡ ዝነበራ ትርኢ ተለኺ ጨጉረን ተቆኒነን፣ ዓለባ ዓዲ ገይረን፣ እዚ ኩትቻ፣ ኩሕሊ ዓዲ ተኳሒለን እየን ባህለን ሓልየን እየን ዝመፃ። ከምዚ ና ሐዚ እንተይኮነስ፣ እቲ ና ቀደም ባህሊ፣ ና ኣሸንዳና ኣሸንዳ ተዓጢቕካ፣ ብደንቢ ከምዚ ንስኺ ተኸዲንክዮ ዘለኺ ዓይነት ዓለባ ዓዲ ጌርካ፣ እቲ ኩትቻ ዝበሃል ኩሕሊ ዓዲ ጌርካ ኢኻ ልውፃእ። ና ሎሚ ሕውስ ዝበለ እዩ ማለት፣ ከምዚ ሽፎን፣ ነዚ ኣነ ሽፎን እየ ገይረ እኒኦኹ፣ ጌጋ ክኾን ይኽእል እዩ፣ ግን ድርኡ ስለ ዝኾነ እዩ እምበይ ናጋ ዓለባ ዓዲ እየ ዝኽደን። ኣሸንዳ ናይ ደናግል እዩ፣ ድንግል ብቻ እያ ኣሸንዳ ተወፅእ ይበሃል እሞ ሓቂ ድዩ? ዋይ፣ እዚኣስ እንድዒ። ዋይ፣ ኩሉ እዩ ልወፅእ፣ ዋይ። ኩሉ እዩ ልወፅእ ኣሸንዳ ይመስለኒ ኣነ፣ ኣማነ ማለት እዩ። እሺ፣ የቐንየልና። ኣሸንዳ ብሙሉአን ተጋሩ ኣብ ደገ ለለዋ፣ ዓዲ ውሽጢ ለለዋ ብሙሉአን እንኳዕ ለኣሸንዳ 2015 ብሰላም ኣብፅሐክን። ፅቡቕ ናይ ኣሸንዳ ግዜ ክኾነልክን ይምነ። ዓድና ሰላም ይግበረልና ክብል ይፈቱ። እሺ፣ የቐንየልና። ሰለስተ ብሰፊሑ እዩ። እንኳዕ ንበዓል ኣሸንዳ ብሰላም ኣብፀሐና ኣደ። ኣሜን። እንኳዕ ሓቢሩ ኣብፀሐና። ሽመን ተላልያና ዶ? ተብለፅ ወልደ ገብርኤል ይበሃል። ኣብ ድሮ በዓል ኣሸንዳ 2015 ኢና እሞ ንርከብ፣ እንታይ ይመስል? ብጣዕሚ ፅቡቕ ቆንጆ እዩ። እንኳዕ ኣብዚ ኣብፀሐና መድኃኔዓለም። ቤት ፅቡቕ እዩ። ዝሓለፈ ዓመት ኣሸንዳ ብኸመይ የስታውስኦ? ዝሓለፈ ዓመት ኣሸንዳ ደኣ እንታይ ክንፀውየሉ፣ እንኳዕ መድኃኔዓለም ኣብዚ ኣብፀሐና እምበይ ብጣዕሚ ሕማቕ እዩ ነይሩ። ኩለን ደቂ ኣሸንዳ ቆናጁ እየን ዝበሃላ፣ ብኸመይ ትገልፅኦ? ቆናጅዎ። ናይ ኣሸንዳ፣ ቆልዓ ኣሸንዳ ርኢኻ ኣይትተሓፀ ዝበሃል ምስላ እኒኦ እሞ፣ ግን ቆንጆ እዩ ብጣዕሚ። ቆልዓ ኣሸንዳ ርኢኻ ኣይትተሓፀ ይበሃል እሞ ንምንታይ እዩ? ኩለን ስለ ዝቆናነናስ ኩለን ፅቡቓት ይመስላ ይመስለና ኣነ። ቆንጆ ጓል ኣሸንዳ እንታይ ትመስል? እንታይ ኸ ዘማልአት እያ? ኩሉ ዓይነት ዘማልአት ጓል ኣሸንዳ፣ ብርእሳ ተቆነነት፣ ኩሉ ዓይነት ዘማልአት ቆንጆ ትበሃል። ኣሸንዳ ናይ ደናግል ብቻ እዩ፣ ድንግል ብቻ እያ ትወፅእ ይበሃል እሞ ሓቂ ድዩ? ኣነ እውን ከምኡ ይኣምን እየ። ከምኡ እዩ ግን ኣነ በዚ ባዕለይ ዝኣምኖ ከምኡ እዩ። ኣብ ድሮ በዓል ኣሸንዳ 2015 ኢና እሞ ንርከብ። እንታይ ይመስል? እንታይ ይመስል? ጽቡቕ እኒኦ እብለኪ ኣለኹ። የብርሀልና ወሲኹ እዛ ጓለይ። ሰላም የውዕለና። ጽቡቕ ገይሩ የሕልፈና። ተማ። ዝሓለፈ ዓመት በዓል ኣሸንዳ ብኸመይ የስታውሶ? ወይ ጉድ! ናልሓለፈስማ ጓለ ጓነይ፣ ናልሓለፈማ ጸገም ነይሩ፣ ጭንቀት ነይሩ፣ ጽበት ነይሩ። ጓለ ጓይ ሽንኳይ ክውጻእ ልደገ ብፈቐዶ በረኻ ላውዓልና ነይርና። ደቂ ኣሸንዳ ኩለን ቆናጁ እየን ዝበሃላ እሞ ብኸመይ ትርእዮ? ወይዘራዝር ዘን ደቀይ ደስ ኣቢልክናና። ትውዕላ ኢልክን እኒኤኽን መሊእኽን ደስ ኣብላና። ቆልዓ ኣሸንዳ ርኢኻ ኣይትተሓጸ ይበሃል እሞ ንምንታይ እዩ? ኣይ እሱ እኳ ዕድል ደኣ ኹንቲ እዚኣዋ ይበሃል እዩ ንምባልስ ዋይ ግን በርኻ እያ እዛ ጓለይ እና በዓል ኣሸንዳ። ቆንጆ ጓል ኣሸንዳ እንታይ ትመስል? እንታይ ከ ዘማልአት እያ? ኩሉ ወርቃ፣ ቁናናኣ፣ ኩሕላ፣ ክዳና ስለ ለማልአት እያ ርኢኻ ኣይትሕጸር ትበሃላ። ማንም መዓልቲ ግን ሃምለ ግነየት እያ ተኻዲና ትወጽእ። ኣሸንዳ ናይ ደናግል እዩ ይበሃል እሞ እንታይ ሓቂ ድዩ? ናደናግልማ ህፃውንቲ ቆልዑ ጸይሞን ተቓቢለን ቆሪወን ይኣትዋ ዓዲ። ኸዚ ግን ኩልኻ በዓል ኣሸንዳ እዩ፣ ዓበየ ነኣሰ ኣይብሊ። እምበቃ ድማ ዓበይቲ ምስ ቆልዑ ምስ ደናግል ትጭወት ትውዕል። መጀመርያ እንኳዕ ንበዓል ኣሸንዳ ብሰላም ኣብፀሐኩም። እንኳዕ ሓቢሩ ኣብፀሐና። ሽሞም ተፋልጡለይ። ሽመይ ሓድሽ ወልደ ገብርኤል ይበሃል። ኣብ ድሮ በዓል ኣሸንዳ 2015 ኢና እሞ ንርከብ፣ እንታይ ይመስል? ድሮ ኣሸንዳ ዋዜማ እንዲና እኒኤና። ያው ከምቲ ትርእዮ ኣለኺ፣ ከምቲ ናወትሮ ኣይኮነን። ግን እቲ ባህሊ ናፊቕዎ ስለ ዝጸንሐ ሰብ ካብ ኣዲስ ኣበባ ካብ ሓደ ካብ ሓደ ልመጸ ኣብዚ ተባራኺቱ ሰብ ተወሰነ ተወሰነ ከምቲ ናልሓለፈ እኳ ዋላ እንተዘይኮነ ተወሰነ ምንቅስቃሳት፣ ጽቡቕ ምንቅስቃስ ንርኢ ኣለና ኣፋፍኖት ዘለዎ። ዝሓለፈ ዓመት በዓል ኣሸንዳ ብኸመይ የስታውስዎ? ዝሓለፈ ኣሸንዳ ብምንታይ እሞ ክነስታውሶ ኢና? ኣብ ጸገም፣ ኣብ ሽግር፣ ኣብ ህውከት፣ ኣብ ድሮን፣ ኣብ ክንደይ መጥቃዕቲ ተዓጂቡ ዝሓለፈ እዩ። እሱ እንታይ ክጽወዮ? ተወሰነ ካብቲ ናይ ዝሓለፈ ቁሩብ ናይ ሰላም ጭላንጭል ዝረኸብናሉ ዘመን ናይ ሎሚ እዩ እምበር፣ ናይ ዝሓለፈ ምንም ክንገር ኣይከኣል እዩ። ኣብ ሽግር፣ ኣብ ሽጓጦ፣ ኣብ ጥሜት፣ ኣብ ዕጽዋ፣ ኣብ ክባ ዝሓለፈ ግዜ እዩ ንምባል ይከኣል። ኩለን ደቂ ኣሸንዳ ቆናጁ እየን እዮም ዝበሃላ እሞ ብኸመይ ትገልጽዎ? እወ፣ ቆልዑ ኣሸንዳ መቸም ጽቡቕ እዩ። እንድያም እንታይ ዝበሃል ምሳሌ የለ መስለኪ፣ ቆልዓ ኣሸንዳ ርኢኻ ኣይትተሓጸ ዝበሃል ኣሎ። እታ ሕማቕ እውን እታ ጽብቕቲ እውን ኩለን መልክዐን እየን ዝውዕላ ብባህልና ካብ ቀደም ካብ ወለድና ኣትሒዙ። ሎሚ ቴክኖሎጂ ማዕቢሉ እዩ እምበር ካብ ቀደም እንድያም ለኣሸንዳ ተባሂልካስ ክዳን ቃል እተዋለይ ለኣሸንዳ ክትባኒ እናበልካ እዩ ዝወዓል ነይሩ። ቀደም ንሕና ብቆልዒና እናሃለየ። ሎሚ ቴክኖሎጂ ማዕቢሉ ጽቡቕ እዩ ኮይኑ እምበር ክዳን እንዳለመንካ ወለድና ቀደም ክንደይ ነገር በቃ ላተመጻባዕኻ ክዳን ክትብኒ ለኣሸንዳ ክትብኒ እናበልካ ንወለድኻ ላተመጻባዕካ እዩ ዝወዓል ነይሩ። እቲ ኩለን ሕማቕ እንትን ፈላሊኻ ኣይትርእይ ዝብል ግን ኩለን ኩሕሊ ይኳሓላ፣ ይቁነና፣ ጥልፊ ይኽደና፣ ከመይ ጌርኪ ክትፈልየን ንስኺ ኩለን ቆናጅ ኢኺ ክትብልየን እምበር ምንም ዓይንኺ ክዘረኪ ተለይ ኮይኑ እቲኣ ከምዚኣ እቲኣ ከምዚኣ ክትብልየን ኣይትኽእልን። ኩለን እየን መልክዐን ሓደ ዓይነት ኮይነን። ኣሸንዳ ርኢኻ ኣይትተሓጸ ኣብቲ ወቕቱ እሱ ክትፈልየን ኣይትኽእል፣ ጽብቕቲ ሕማቕ ክትፈልይ ኣይትኽእል። ኩለን ሓደ ዓይነት እየን። ተኳሒለን ይውዕላ፣ ተጣሲመን፣ ተቆኒነን ይውዕላ። ሕዚ ልመን ኢልኪ ኢኺ እሞ ልመን ክትሓድጊ? ቆልዓ ኣሸንዳስ ኩለን ጸቢቐን ስለ ዝውዕላ፣ ቆልዓ ኣሸንዳ ርኢኻ ኣይትተሓጸ ዝበሃል ክትፈልየን ስለ ዘይትኽእል እዩ። ቆንጆ ጓል ኣሸንዳ ትበሃል ባህላዊ ክዳን ዝተኻደነት፣ ጥልፊ ለለዎ ክዳን ዝተኻደነት፣ ጎባጉብ ዝገበረት፣ ኩትሻ ዝገበረት፣ ቁናኖ፣ ባህላዊ ቁናኖ ዝተቆነነት፣ እንድያም እቲ ናይ ዘመናዊ ጸጉሪ ተዘይገበረት ይምረጽ ማለት እዩ። ባህላዊ ኩሉ ነገር ለማልአት፣ ኩሕሊ፣ ጽጓጉሐት፣ ኩሎም እቶም ናይ ዓድና ባህላዊ መጋየጽታት ለማልአት እሳ እያ ቆንጆ ጓል ኣሸንዳ ትበሃል። እወ፣ መብዛሕትኡ ደናግል እየን ዝወጻ። ንሕና ብወለድና ሎሚ ንሪኦ ኣለና ሕውስውስ ለለ እዩ እምበይ ቀደም ደናግል እየን ልወፃ ነይረን። ደናግል ክወፃ ተለዋ ምሳኣተን ኮይና ዓሚ ለምዘበን ተመርዕየትላ ኣብ ቀደም ብወለድና ኣብ ገዛኣ ከይደን እየን ለሳዕስዓ ነይረን። ቀትሪ ምሳኣተን ኣይትዘልል እዩ። ምሸት ኣብ ሓደ ቦታ ክጉየል ተሎ ግን ንሳ እውን ከይዳ ትጉየል እያ። መብዛሕትኡ ቀደም ብቲ ንሕና ንፈልጦ ግን መብዛሕትአን ደናግል እየን ዝወፃ ነይረን። እሺ፣ የቐንየልና። ኣብ ድሮ በዓል ኣሸንዳ 2015 ኢና ዘለና እሞ እንታይ ይመስል እቲ በዓል? በዓል ብጣዕሚ ደስ በሃሊ እዩ። በተለይ ምስ ዝሓለፈ ክትሪኦ ከለኻ፣ እዚ ኣብ ናይ ሰላም ሃዋህው ንእሽተይ ስለ ዘለናስ፣ ብጣዕሚ ደስ ዝብል፣ ጽቡቕ ኣሸንዳ እዩ ኢለ ይሓስብ። ዝሓለፈ ዓመት በዓል ኣሸንዳ ኸ ብኸመይ ተስታውሶ? ዝሓለፈ እኳ ንእሽተይ ኣብ ጭንቀት፣ እንዳተጨነቕና፣ ብዙሕ ዝተሸገረ ሰብ ነይሩ፣ ሰላም ኣይነበረን። በቃ ብዙሕ ሽግር ዝነበሮ ስለ ዝኾነ፣ በቃ ክዝክሮ እውን ብዙሕ ደስ ኣይብለንን። ኣብ ጭንቀት ኢና ነርና። ሕዚ ግን ብጣዕሚ ደስ ዝብል እዩ። ደቂ ኣሸንዳ ቆናጁ እየን ዝበሃላ እሞ ብኸመይ ትገልጽዮ? ቆናጁ እየን፣ ብጣዕሚ ቆናጁ እየን። ምክንያቱስ፣ ብነፃነት ክገዛ ወፂኤን ፍልይ ዝበለ ካብ ካሊእ መዓልቲ ስለ ዝኾነ፣ በቃ እቲ ናፅነትን ኣብ ደገ ወፂኤን ክዘላ ከለዋ፣ ቁንጅነአን ከርእያ ከለዋ፣ ድምቕምቕ ኢለን ክረኣያ ከለዋ ብጣዕሚ ቆናጆ እየን። ኣነ ብጣዕሚ እታ መዓልቲ ዝፅበያ፣ ምክንያቱስ ናታተን ቁንጅና ንኽርኢ፣ እቲ ደስ ዝብል ዓመት ዓመት ዝመፅእ ፅባቐ ንኽርኢ ብጣዕሚ እየ ዝህወኽ። በቃ ብጣዕሚ እየን ደስ ዝብላ፣ ቆናጆ እየን ብትኽክል ማለት እዩ። ቆልዓ ኣሸንዳ ርኢኻ ኣይትተሓፀ ይበሃል እሞ ንምንታይ? በቃ ኩላተን ፅቡቓት ስለ ዝኾናስ፣ ንምምራፅስ እንድዒ ይሽገሩ ይኾኑ ኢለ ይሓስብ። ምክንያቱ ኩላተን ፅቡቓት ስለ ዝኾና፣ እዚኣ ዶ ትሕሽ፣ እዚኣ ዶ፣ እዚኣ ዶ፣ በቃስ ኩላተን ፅቡቓት እየን። ስለዚ ንምፍላይ የፀግሞም ይኸውን ኢለ ይሓስብ። ኣሸንዳ ናይ ደናግል እዩ፣ ደናግል ብቻ እየን ዝወፅኦ ዝበሃል ከመይ ትገልፅዮ? እንድዒ፣ ሕዚ እኳ ኩሉ ሰብ እዩ ዝወፅእ ዘሎ። ብናይ ቀደም ዝነበረ ይኸውን፣ ምስ ሃይማኖት እውን ተተሓሓዘ እዩ ኢለ ይሓስብ። እቲ ከምኡ ዝበሃል ቀደምስ ደናግል እየን ወፂኤን ነይረን ይበሃል። ሕዚ ግን ኩሉ እዩ ዝወፅእ ዘሎ። ኩሉ ምውፅኡ ለ፣ እተን ኣብ ገዛ ነበራ ለ ወፂኤን ክፃወታ ከለዋስ ደስ ይብለኒ። በቃ ናይ ቀደም እምበር ሕዚ ኩሉ እዩ ዝወፅእ። ቆንጆ ጓል ኣሸንዳ ትበሃል እንታይ ትመስል ወይ ድማ እንታይ ዘማልአት እያ? በቃ ብናተይ መለክዕ እኳ፣ ሊፕስቲክ ብዙሕ ዘይገበረት፣ ኣርቲኣ ብዙሕ ዘየንወሐት፣ በቃ ከመይ እሞ ዓርያ እዚ ሊፕስቲክ ነገር ዘይገበረት፣ በቃ ኣብ ባህላዊ ተደረኸ ነገር ዝገበረት፣ ቆንጆ እያ ኢለ ይሓስብ። ኣብ ድሮ በዓል ኣሸንዳ 2015 ኢና እሞ ዘለና፣ እንታይ ይመስል እታ በዓል? ድሮ በዓል ኣሸንዳ ብጣዕሚ ደስ ይብል። ማለት ምስ ዝሓለፈ ኩነታት ኣነፃፂርካ ብጣዕሚ እዩ ልዩነት ዘለዎ፣ ሰማይን መሬትን እዩ። እዚ ክብለኪ ከለኹ እቲ ዝሓለፈ ኩነታት መቸም ዝጠፍኦ ሰብ ኣሎ ኢለ ኣይግምትን። ሕዚ ግን ሃዋህው ናይ ሰላም፣ ሃዋህው በቃ እቲ ኩነታት ዘሎ ንባዕሉ ርኢኻ ደቂ ኣሸንዳ ብጣዕሚ ደስተኛታት ኢና። ከመይ ተበልኪ በቃ ኣለኪ እንዶ በቃ ካብቲ ዝነበረስ ብዙሕ ነገር ለውጢ ኣሎ ኢልና ስለ በቃ ተስፋ ስለ ዝገበርና በቃ ፍልይ ዝበለ ከነውዕሎ ዝግጅት ኢና ይብል። ዝሓለፈ ዓመት በዓል ኣሸንዳ ከመይ የስታውሶ? ዝሓለፈማ ንምልዓሉ ከቢድ እዩ። ከመይ ተልኪ ዘይምልዓል ይሓይሽ። በቃ ብዙሕ ሽኳ እንደኾነ ውዕሎስ ካልእ ይትረፍስ ናብቲ ናይ ኣውደ ዓመት እሞ ሃዋህው ንምሕሳብ ይትረፍ እቲ ኩነታት ኣጨናቒ ጉዳይ እዩ ነይሩ። እናስ ናብ በዓል ኢልካ ተስታውሰሉ ኩነታት ኣይነበርናን ሽዑቱ። ከመይ ተልኪ በቃ ኩሉ ዝፈልጦ ትግራዋይ እዩ፣ ኩሉ ዝፈልጦ ነገር እዩ። ሽኳ እንዶ ነሸንዳ ከነስታውስስ እቲ ሽዑ ኩነታት ዝነበረ ብጣዕሚ ኣጨናቒ፣ ንህይወትካ ጥያቄ ምልክት፣ በቃ ንህይወትና ኣጨናቒ ነገር ስለ ዝነበረ ናብ ከምኡታት ሓሳብ ኣይነበረንን ኣነ ብበኩለይ ከማን። ኩለን ደቂ ኣሸንዳ ቆናጁ እየን ዝበሃላ እሞ ብኸመይ ትገልጽዮ? ብጣዕሚ፣ ብጣዕሚ በቃ ማለት ቆልዓ ኣሸንዳ ርኢኻ ኣይትተሓፀ ከማን ዝበሃል ብጣዕሚ ቆናጁ በቃ ማለት ሙሉእ ዘይጎደሎ እየን በቃ። ብናተይ ብጣዕሚ መግለጺ ይሓጽረኒ ንዓተን ክገልጽ። ቆልዓ ኣሸንዳ ርኢኻ ኣይትተሓጸ ይበሃል እሞ ንምንታይ? በቃ ቆነጆ ስለ ዝኾና ምንም ዝወጸለን እንከን ስለ ዘየለ። ቆልዓ ኣሸንዳ እንታይ ትመስል? እንታይ ኸ ዘማልአት እያ? ቆልዓ ኣሸንዳ ኩሉ ነገር ዘማልአት እያ። ጽብቕቲ፣ ትዕግስተኛ፣ ክብራ ሓልያ ትኸይድ፣ ባህላ ትፈልጥ፣ እንታይ እሞ ብዙሕ ነገራት መግለጺኡስ ተንቲንካ ክውዳእ ኣይከኣልን። እዚ ይብል ኣነ። ኣሸንዳ ናይ ደናግል ብቻ እዩ ወይ ድማ ደናግል ብቻ እየን ዝወጻ ይበሃል እሞ እንታይ ሓቂ ድዩ? እዚ እኳ ሓቂ ኣይኮነን። ከመይ ተልኪ፣ ዓበይቲ ይኹን ደናግል ይኹን በቃ ናይ ደቂ ኣንስትዮ ስለ ዝኾነ ደናግልና ምናምን ዝበሃል ኣነ ኣይኣምነሉ ኣይኮነን እውን። ከመይ ተልክኒ በቃ ደናግል ንኹን ኣይንኹን ኣሸንዳ በቃ ባህልና እዩ፣ ናህና እዩ። ከም ድሌትና በቃ መሰልና ከም ድሌትና ንጻወተሉ ክስታይ እየ ልብል። ክቡራት ተኸታተልትና፣ ጻንሒትና ነዚ ትርእይዎ ዝመስል ነይሩ። ሳብስክራይብ፣ ሼር፣ ኮመንት ብምግባር ቤተሰብ ይኹኑ። ብሩኽ በዓል ኣሸንዳ። ክቡራት ተኸታተልትና፣ ጻንሒትና ነዚ ትርእይዎ ዝመስል ነይሩ። ሳብስክራይብ፣ ሼር፣ ኮመንት ብምግባር ቤተሰብ ይኹኑ። ብሩኽ በዓል ኣሸንዳ።